ሰላማት፣ ኣብ ናይ ሎሚ ከም ንሪኦ ንስኺ ንዓይ፣ ኣነ ንዓኺ። ልክዕ ከምቲ ንልኡላውነትን ንዶባትን ኤርትራ ዘለኒ ፍቕርን መትከልን የፍቅረኪ። ከምኡ እውን እዚኦም ጥራይ ኣይኮኑን። ኣይሰሚዐዮ እንዴ ዝበልዎ ኩሉ መኣዲ ተኺሎም። ከናፍርኪ መግቢ እንተኾነኒ ደጋጊምኪ ሰዓምኒ። እዚኦምን እዚኦምን ብሓደ ኣብዚ መደብ እዚ ክንርኢ ኢና። ሰናይ ምክትታል። ሰላም ሰላም ናይዚ ዩቱብ ቻናል እዚ ተኸታተልቲ፣ ሎማዓንቲ እውን ብጣዕሚ ብደስ ደስ ዝብሉ ቪድዮታት ከዝናንዩኹም ኢለ ዝሓሰቦም እንግዲህ ቪድዮታት ሒዘ መፅአ እኒኦኹ። ካባኹም ዝፅበ ላይክ ምግባር እዩ፣ ላይክ ምብርታዕ እዩ። ከምኡ እውን ክስተኻኸል እኒአዎ፣ ክውሰኽ እኒአዎ፣ ክቕነስ እኒአዎ ትብልዎ ጨዋ ዝኾነ ኮመንት ሃሊኩም ይኹንኩም ባዕለይ ኩሉ ክስተኻኸል እየ። ንስኹም ብቻ ላይክ እና ሰብስክራይብ ምግባር ኣይትረስዑ ደቂ ዓበይቲ። ንኸድ መደብ። ነዚ ዘለናዮ ህይወት ክነመስግኖ ይግበአና እዩ። ንበልዕ ኣለና፣ ንሰቲ ኣለና፣ ኣብ ጽቡቕ ዓራት እውን ንድቅስ ኣለና። ነዚ ናህና ህይወት ዝሰኣንዎ ብዙሓት እዮም። ጸሞም ዝሓድሩ፣ መግቢ ስኢኖም ከብዶም ሓቒፎም ዝውዕሉ ብዙሓት እዮም። ጫማ ስኢኖም ጥራይ እግሮም ዝኸዱ እውን ብዙሓት እዮም። ማይ ዝስተ ስኢኖም ፈቖዶ በረኻታት ኮለል ዝብሉ ጀሪን ሒዞም ብዙሓት እዮም። ንሕና ክነመስግኖ ይግበአና እዩ። ነዚ ዘለናዮ ከይንስእኖሲ ተመስገንካ ኣምላኸይ ክንብሎ ይግበአና እዩ። ነቶም ዝሰኣኑ ኸኣ እግዚኣብሔር ኣቦይ ክረድኦም፣ ከምዚ ኸማና ከብልዖም ከስትዮም ክንልምነሎም ይግበአና እዩ። ነዚ ረኺብናዮ ዘለና ጸጋ ክነማርሮ ኣይግበአናን እዩ። ነቲ ዘለካ ከይትስእንሲ ተመስገንካ ኣምላኽ ክትብሎ ጽቡቕ ነገር እዩ። ንዓሞ፣ ዋ፣ ኣታ እዞም ፈራታት ከመይ ድኾነልኩም ደሎ? ኣታ ከመይ ከመይ ዝከናወነልኩም ደሎ? ስኻ ናብ 4 ሚልዮን ትኣቱ ኣለኻ ማለት ድዩ? ዋ፣ ተኒኒ፣ ሕጂ ካልኣይ ግዜ ትዛረብ ኣለኻ፣ እዛ ፈራታት። ይፍርፍረካ ኣለኹ ድኣ ኣነ። እንታይ ኢኻ ትብል ዘለኻ? ዋ፣ ይዘልቕ ኣለኹ ዲኸ? ካብቲ ናይ ሓሪፍ መስመር ይጎድል ኣለኹ ድኣ ኣነ። ትጎድል ኣለኻ፣ ወ። እሞ መሊእኻ ሕድሶ ደይ ትብለኒ? ተሐድሶ ኢኻ ድሕሪ መርዓ ደኣ? ድሕሪ መርዓ ደኣ ፍርቂ ሚልዮን ከማን ንዓኻ ክበካ እየ ንኽእል። ስማዕ እንደ ቴኒኒ፣ ከመይ ኣለኹ? ይሕመ ኣለኹ ዶ ኣብዚ ሻርዕ ገለ መለ? እንታይ ኢኻ ትዛረብ ዘለኻ ወዲ ሸኺ? እንታይ ይሕመ ኣለኹ ጥራይ? ቡጀሎ መንጭቶ ከም ካብሬቶ፣ ቡጀሎ መንጭቶ ከም ካብሬቶ። እንታይ ኢኻ ትዛረብ ዘለኻ? ብሙሉኣ ብሙሉኣ ሰብ ተረዲኣና እንታይ ትብል መስለካ? ባ፣ እዚ ወዲ ሸኽሲ ከመይ ገይሩ ንሓንቲ ልጅ ጓል ነጃሓት ኮይስ ኣቢሉ ድምርዓዋ ደሎ? እዚ ድርባይ ከመይ ገይሩ ካብ ማርሻቤዲስ ከመይ ገይሩ ናብ ፓላሶ ደይቡ ከም ድብሉኻ ደለዉ? በስካላ ደይ ትብሎም። እሳ ዳይ መጻትለይ እንድያ ግን ምሽ ኣለካ ገለ ዓይነት ሕሳዳ እዩ ሒዛ ዘላ ኣብዚ ከተማ ገለ ዓይነት ሕሳዳ ኣብለካ ኣለኹ። ኣነሲ ማዕቤል ኣነ ተኸይፈ እንድየ ወዲ ሹቕ ዓርከይ ይምርዖ ኣሎ ገለ እናፋጸኹ ገለ ጨራርም ዘለኹ ግን እቲ ሕሳዳ ግን የተግገካ እዩ። ስማዕ እንዶ ቴኒኒ ዓርከይ ደይሕመ ኣይወለድ ምሽ ይበሃል እዩ። ሰብኣይ ወዲ ሹቕ እዚኣ እስርቲ እንድያ ተረዲኣ ኣለኻ። እንታይ ብሉ መስለካ እዞም ኣዕራብ ክምሱ ተረዲኣ ኣልፉጅራ ኣልኸየማ ኣልጥማጢም እዮም ተረዲኣ ኣለኻ። እወ። ደይሕመ ይወለድ። ኣሱስ ደኣ ኢጣልያውያን ስታይ ድዮም ድብሉ? ኬስቶ ላ ኬስቶ። እንታይ ማለት እዩ እዚ ማለት ከ? ብሕም ዝበለ ተሓጎም። እስርቲ እዚኣ ወዲ ሹቕ ኣይፋር። ድሕር ደሪምካ ደኣ ኣይትሕመን ኢኻ እኮ ተረዲእካኒ ቴኒኒ ዓርከይ? ተረዲእካኒ ሰብ ክተዛርባ ክትክእል ኣለካ። ገለ ዓይነት ሕሳዳ የወረ ወሪሮ ደሎ እዚ ከተማ። እሞ ሓሳድ ዶ ነጥፍእ? ነጥፍእ እያ። ትፍትፍ ንጸጋም፣ ትፍትፍ ንጸልፊ፣ ትፍትፍ ንጸጋም፣ ትፍትፍ ንጸልፊ፣ ትፍትፍ ንጸጋም፣ ትፍትፍ ንጸልፊ። ጠፊኦም ኣለዉ። እዛ ትሪእዋ ዘለኹም ሓፍትና እዚ ዝመስል ኣምላኽ ገጽ ይህብኒ፣ እንተኾነ ግን እዚኣ ጥራይ ሃምቦፍ ክሕዝ እንታይ ዓይነት ፍትሓዊ ዘይኮነ ግዜ እዩ ብምባል ሕርቃና ግልጺ ኣብ ማስ ሜድያ ገሊጻ። ድሕሪኡ ዘጋጠመ ክነግረኩም እየ፣ ቅድሚኡ ግን ዝበለቶ ብቋንቋ ኣምሓርኛ ስምዕዎ እዞም ኣሕዋተይ። እኔ የሚያናድደኝ ይሄን የሚመስል ፊት ይዤ እቺ የምታክል ቂጥ፣ እቺ የምታክል ቂጥ። ድሕሪ ከምዚ ኢላ ምዝራባ ቪድዮታታ ኣብ ብዙሕ ተዘርጊሑ ኣብ ኣዲስ ኣበባ እያ ዘላ ማለት እዩ። ሓደ ኢትዮጵያዊ እንዳ ጂም ከኣ ኣብ እንዳ ጂም ትሬነር ገለ ዋና ርእይዋ ማለት እዩ። ምስ ረኣያ ደንጊጹ፣ ደንጊጹ ዓዲምዋ። ዓዲሙ በቃ ኣብ 2 ወርሒ ከመይ ኢላ ሃምቦፍ ክተውጽእ ክሕግዛ እየ ብምባል ከምዚ ትርእይዎ ዘለኹም ዓዲምዋ ኣብቲ ናቱ ጂም እግረ መንገዱ ከኣ ኣድቨርታይዝ ንዕኡ ክኾኖ ኢሉ እዩ። ግን በቃ ንዓኣ ኣብ ውሽጢ 2 ወርሒ ሃምቦፍ ንሃምቦፍ ክገብራ ምዃኑ ብናጻ ክሕግዛ ምዃኑ ናብ ህዝቢ ዘርጊሑ ማለት እዩ። ኣብ መወዳእትኡ ሎሚ ስፖርቲ ጀሚራ ማለት እዩ። በቃ ከመይ ኢልካ እዩ ሃምቡኽ ናይ ጓልካ ዓቢ ዝኽእል ኩሉ በብሓደ ገይሮም ልምምድ የስርሕዋ ኣለዉ ማለት እዩ። ንእግረ መንገደይ ቁሩብ ተማርራ ደቂ ኣንስትዮ ተለኽን፣ ቀጢነ ወይ ንኢስኒ ገለ ትብላ፣ እስከ ከምኡ ኢልክን ግልፂ ኮንክን ፀገምክን ኣብ ሜዳ ተዛረባ። ሓባኢ ሽግሩ ሓባኢ ፈውሲ ከም ዝበሃል፣ እንዳ ጅም ገለ ዝሕግዙ ብናፃ እንተረኸብክን ንክልተ ወርሒ እሳ ግን ብናፃ ከስርሕዋ እዮም። እሱ ጥራይ ዘይኮነ ስፖርት ጥራይ ዘይኮነ ምስራሕስ ምግቢ ከዓ ኣገዳሲ ስለ ዝኾነ ብምባል ርእዩ ታይም ቴብል ኣውፂኦምላ። ምግቢ እውን ንሓደ ሰሙን ብናፃ ባዕሎም ካብ ኣስቤዛ ብናቶም ገንዘብ ክገዝኡላ ተሰማሚዖም ማለት እዩ። ናብ እንዳ ቤት ምግቢ፣ ናብ እንዳ ሱፐር ማርኬት ሒዝዋ ዝኸይድ ዘሎ። ኦኬ፣ ነዚ ቪድዮ እሞ ላይክ ኣይትረስዑ። ሃምቡፋ ሕጂ ርእይዎ ክቡራት ተዓዘብቲ። ልክዕ ድሕሪ ክልተ ወርሒ እቲ ጉዳይ ተሳኺዑ ዶ? ሓሳባ ሰሚሩ ዶ? እዛ ጉዳይ ክሳብ መጠረሻ ክከታተላ እየ። እወ፣ ዜና እንተጀሚረያ ጸብጻብ ክሳብ መጠረሻ ክኾን ኣለዎ። ድሕሪ ክልተ ወርሒ ከዓ ናይዛ ጓል ጉዳይ ኣበይ በፂሑ ጸብጻብ ሒዘልኩም ክመጽእ እየ። ላይክ ኣይትረስዑ። ኣየሰኣነና። ጋዜጠኛ ነሽነሽ ካብ ሃገረ ጀርመን የቐንየለይ። እስኺ ንዓይ፣ ኣነ ንዓኺ። ልክዕ ከምቲ ንልኡላውነትን ንዶባትን ኤርትራ ዘለኒ ፍቕርን መትከልን የፍቅረኪ። ሜሪ ጓለይ፣ ኣነ ንስለኺ ክብል ክንድቲ ተጋደልቲ ዝተቓለስዎ 30 ዓመት ክቃለስ ይኽእል። ኣነ ንስለኺ ክብል ዶባት ዝኾነት ሃገር ይጥሕስ። ኣነ ምእንታኺ ክብል ኣብ ባይቶ ውድብ ሕቡራት ሃገራት ብዘይ ፍቓድ ኣትየ መደረ የስምዕ። ኣነ ምእንታኺ ክብል ከም ኣንግላ መርከል ንጀርመን ይኸውን። ንዓኺ ክብል ዘይከፍሎ መስዋእቲ የለን። ንስኺ ንዓይ፣ ኣነ ንዓኺ ዘይንነጻጸል። ንስኺ ክትፈልጢ ናተይ ፓርቲ ኢኺ። እስኺ ከም ማእከላይ ሽማግለ ኣብ ልበይ የፍቅረኪ። ጽቐጥ፣ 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 ጽቐጥ። እወ። ከም ኣብ ቻርተር ውድብ ሕቡራት ሃገራት ተወቂጡ ዘሎ ኣርቲክላት እስኺ ብልበይ ተወቂጥኪ። ጽቐጥ። ኣነ ጽቐጥ። ንዓኺ ከይብድለኪ ብሽም ሰብኣዊ መሰላት ቃል ኣቱ ኣለኹ። ኣቲ ናተይ ባድመ ብፍላይ ኣሜን። ኣብ መትከላት ኤርትራ ዘለኪ መርገጺ ደስ ይብለኒ። ይኹነለይ። ናብራና ብሶሻል ዲሞክራሲያ ክምራሕ ኣለዎ። ማሕበራዊ ጸጋታት ኣብ ቤትና ብማዕረ ክመቓራሕ ኣለዎ። ኣነ ንዓኺ ከም ብጻይ የማነ ገብረኣብ ንብጻይ ኢሳያስ ክኾነልኪ፣ ከም ቻርሊ ኣብ ትዊተር 24 ሰዓት ዲፈንድ ክገብረልኪ። ኣባ፣ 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 ንርገጽ። እመን ከም ባህላዊ ጉዳያት ደርፍታት እንዳምጻኹ ከሳዕስዓኪ። ግዜ ተስፋ ክትቆርጽ የብልካን። ቀዳማይ ነገር ወደ ድዩ መሓረ። ወዲኻ። ያ፣ ተስፋ ክትቆርጽ የብልካን። ኣብርሀት ከይዳ ኣምለሰት ትምለስ። ሓንቲ ኣብያ ትንካ ኣይትኣብያ። ኢልዋ ኣንተ ወይ ኣብ ሸውዓተ ጉደ ብዙማወቀ ትስሕኒ ኖርማል እዩ። እንታይ እሞ ዝዳ ዘሎ እንዲ ሕሩም ኣብያ ተኣብና ንክገርመካ ኸ ብኣኻ ጂ ጣጢት ስኢነ ገለ ሲንግል ኣለኹ ገለ ትብል ጽልቲ ቆልዓ ኣላ ብኣኻ ከይተደረር ትሓድር ምኣሙን ኣላ ወይ ናይ 0 ሰዓት ያማኒ ኣብየትና ወዲ መዓረ ሓብረኒ ወዲ መዓረ ክኸዳ ወላ እያ ንእስነት ኪያሮ ደን ከምኡ ዝብላ ነገለ መለስ ካብተን ሕጂ ዝመፀ ጣጢተይ ናተይ ዓለመይ ኣነ እንድዒ ብኣኻ ሕምምቲ እየ ገለ ገለ ብዙሓት ዝብላ ገዛ ገለ ገለ መፀ ኣብዚኣ ከዕለካ ዲጓላ ኮይነ የሬካ ቁራፅ ገለ ገለ ሕጂ ሓንቲ ሕጂ ናትካ ትደግሞላ ኣብዚ ወይነ ፈጣሪ ገለ ገለ ትብል ኣቡን ገለ ከተንብል ከለ ኣትስቐልና ግን ከፀብቐሉ ምሽ ከምኡ ክብል ከሎ ትምዕጉርቱ ገለ ገለ ብዙሓት ከላ ዘይኮና ግን ከይንወን ኣይተርክበንን ገለ ቴሌፎን ኣሎ ብጅዋ ክዕላ ኮንፊደንስ ከ የለን ምሳኻ ገለ ክዕላስ ጓል ሕጂ መረኸብነካ እኮ ኣይዕላን እየ ዘይንሰን እየን መስላ ድህል ይብላ ገለ ከምዚ ኮንፊደንስ ምሽ ኣለካ ህልን ይብሎም እቲ ኩነታት እቲ ድልየት ግን ኣቦቱ እዩ ብኣካ ረኺብካ ናይ 0 ሰዓት እንካን ሃባን ብኣካ ክትረኽበካ ከላ ጣጢቴ ንዓኻ ጓል ጅብ ዝትርእየካ ኣብዚ ፍሪቃ ተረጂዓ ዘላ ገለስ ከቢድ እዩ ኩነታት ኣየር ከማን ኣይትኽእሎን እያ። ወይኔ ፈጣሪ ገለ ገለ ቡን ገለ መለ ዓዳዲማ ገለ መለ ቆላልያ ገለ መለ ኩሉ ነገራት ፀዊዓትካ ንዓኻሲ ወይኔ ፈጣሪ ክብሎ ከሎ ጣጣማ ዓንደሲ ማራ እንድዒ ክልተ ሓኒ ገለ ደስ ክብለኒ ገለ ገለ ክብለካ ኣላ ቆርዳ ሰብ እዚኣ ኣትያ ኣላ ወደ ማዕረግ ልቢ ኣትያ ኣላ ኣነ ገለ ረኸብኳ ኣለኹ። ብኣካል ንዓይ ክትነግረኒ ኮላስ ንዓኻ ተሓሚየካ ኣላ ብኣካል ረኺባትካሲ ከም ጓል ሰብ መጠን ስድነት ተረዲካ ዶ? 75 ስምዒት ተሰኪማ ትኸይድ። ንዓኻ ተትረኽበካ ግን ማኡምና ሰሜን ኣምሃረመ ነይሩ። ኩነታት ኣይረኸፋ እዩ። ብኣካል ረኺባትካ ንዓኻ ራእዮ። ኣብ ኣፍሪቃ ኮይነን ይግረማ እየን። ኣብ ማስ ሚድያ ኢንግላንድ ወፂኻ ገለ ሕቶ ገለ መለ ድለካኒ። ከምዚ እንተሎ ወዲ ስኒ ጓል ሓተት ገለ በዓል ምሾ፣ ኣነ ዝኸድ ገለ መለ፣ በቃ፣ ኣብ ወላ ጥራሕ ሰተ ብራሾ ገለ መለ ጣዕ ኣቢልካ። ወዲኻ ኣለኻ። ከላም ገለ መለ ኣይትኸስር ኣይትብል። ወዲ ሓወይ። ዋይ፣ መኪና ዳ ቤላ ሜላ ክያ። እዋይ፣ ምምላኽ ትበሉኻ። ኣይ፣ ነዊሕ እንደ ሒዘ። ሕጂ፣ ናይ ዲኻ ዓንተ ወይ መኪና ሒዝና ነርና፣ ንዓኻ ዕለካ ደሊ ፈሪሐ። እዚ መገዲ እዚ ሲ፣ ቁሩብ ስታይ ይደሊ። ከመይ ትምህርቲ መኪና ኣብ ስካላ ሲ? ሕጂ ቦታ ዓርከይ ገለ ክብል ምሽ? ዋ፣ ዋ፣ ዋ። ናትና እየን ገለ። ኖ፣ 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 ኖ። ዋ፣ ኣቶ ተወልደ። ዋ፣ ዋ። ሕጂ ትምህርቲ እዚ ማርሻ፣ ዋ። እቲ መምህር እንታይ ዝብሎ ነቲ ተማሃራይ? ማርሻ ኣይረአን። እናዘወርካ። ንስኻ ኣብዚ ጥምት ትእትዎ፣ ግን እዚ ኢልካ ሓደጋስ ናይ ቋሕሰን እዩ ገለ። ግን ኣመል። ዋ። ኣሕጒልዎ እዩ፣ ኣሕጒልዎ ንዝተማሃረ መጨረሻ ኣነ ይእርመካ ኣለኹ። ኣብ ፈተና ምስ መጸት ግን ኣይዛረቡኻን እዮም። ክትተርፍ ጥራይ ኢኻ ትኽእል። እዋ። ገለ መለ ኢልዎ መቸም ጸቕጢ ገይሩ ዝወዲ ብድሕሪት ኮይኑ እቲ መምህሩ ፍትን ኣብዚ ቅድሚት ኣሎ። ዲያሞ ንበገስ ገለ ኢልዎ። ጅምር ኣቢሉ። እታ ቀዳማይ ማርሻ ደሓን እያ። ስለ ዘይተበገሰት። ጣዕ ኢሉ። ከይትርኢ እዩ ተባሂሉ። ከምዚኣ ኢሉ እናኸደ ካልኣይ ክእቱ ደልዩ። ስለዚ ሲኖ። እዛ ማርሻ ዓባይ? እዋ። ኣልዒልኩማ ዲኹም ዳ? እንዳዕለልኩ ተመጺእስ ማርሻ ከይስሕት ከኣ ኣነኻ። ተሰኪመ ስቕ ምባል ይሕሸኒ። ዘይትደግምዮ ዲኺ ደኣ እሞ ትዛረቢ? ሃላው፣ ሃላው፣ ሃላው። ዋ፣ ኣንቲ ግስም ዘይተብል እያ። ክንደይ ክትደፍሪ ኢኺ? ኣብ ገዛና መጺኽስ ንኣንጀሊና ትጸርፍያ? በሊ ብኣንጀሊና ድመጸኒ ይፈቱ ናይ ሕጂ ዘረባ ከይትውስኺ። ዋ። ኣቲ ስኺ ደኣ መን ኢኺ? ዋ፣ እታ ሓፍተይ ደሓን ዲኺ? ደሓን ፈርቃን ደይ ደሓን ደኣ እስኺ እምበር። ዋ፣ እታ ሓፍተይ ስርዓት ግበሪ። ኣቲ መን ኢኺ እስኺ ንዓይ ስርዓት? ኣስመረት ትበሃል። ኣነ ኣስመረት ይበሃል። ተባኢሰ፣ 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 ተባኢሰ። ኣስመረት ግደፊ። ኣብ ገዛና መፂኣ ክትደፍረና እዚኣ መን ኢኺ? ኣቲ መን ኢኺ? ኣዱ ንኤርትራ መዓስ ኢኺ ክትከዲ? እሂታይ ነይሩ። ክንደይ ኢኹም ንብረት ኣዱ ንብረት ክትማልእለይ። ኣዱ ኤርትራ መዓስ ኢኺ ክትከዲ? ንብረት ክትማልእለይ። ኣዱ ኤርትራ መዓስ ኢኺ ክትከዲ? ክንደይ ሳንጣ ሒዘ? ኣነ ካርጎ ድየ? ኣነ ናይ ጽዕነት መርከብ ድየ? እንታይ ኣይትሓፍሩን ዲኹም? ኣዱ፣ ንእሽተይ መድሃኒት ነይሩ ናይ ማዘረይ ክትማልእዮ ብውሽጢ መጺኦም። ክትማልእዮ ኢኺ። ኣዱየ፣ መርዓ ገለ ሓስብ ኣሎ ሓወይ እሞ ባድላ ወዲ ባድላ ክትማልኢ ኢኺ። ኣዱየ፣ ቁሩብ ካብዚ ኣስቤዛ ኒዶ ወዲ ኒዶ ክሰድድ ደልየስ ክትማልእዮ ኢኺ። ኣነ እኮ ናይ ካርጎ መርከብ ሒዘ ኣይኮንኩን ዝኸይድ ዘለኹ፣ ነብሰይ ሒዘ እየ ዝኸይድ። ህይወተይ እዚኣ ኣዱ ሒዘ ጥራሕ እየ ዝኸይድ እኮ። በቲ ሓደ ወገን ከ እንታይ እስከ ስማዓኒ እሞ፣ ኣነ ግዲ ኢሳያስ ኣፈወርቂ ገለ ብሎ ዝርእሰይ። ኣዱ ድየ? ኣብቲ ምስትያት ከይደ ኸዓ። ኣዱ ድየ? ኣድየ። ኣወል ስዒድ ድየ? ኣነ ንኣድየ፣ ዋ፣ ኣወል ስዒድ ኣይኮንኩን። ኣወል ስዒድ ድየ ዙም ኣቕርባ? ኢሳያስ ድየ? ገለ ይብል። ንዓይስ መንግስቲ፣ ከም መንግስቲ በቃ፣ ከም መንግስቲ ዋ፣ ኣነስ መንግስቲ እየ መስለኒ፣ መሓሪ ተመዓረ። መንግስቲ እየ ናይ ብሓቂ በቃ። ኣዱ፣ እቲ ከምዚ ኸ ከመይ ይመስለኪ? ኣብዚ ፖለቲካዊ ኣቃውማና እቲ ከምዚስ እንታይ ርእይቶ ኣለኪ? ትማሊ እኳ ቅልቅል ኢለ ኣብዛ ቲክቶክ ሸውዓተ ሸሞንተ ወርሒ ጠፊኤ ነይረሲ፣ ትምህርቲ፣ ባይ ዘ ወይ፣ ትምህርቲ፣ ብትምህርቲ እየ ጠፊኤ፣ ኣሕዋት። ጠፊእኪ ኣዱ ገለ ዝበልኩም ትምህርቲ ይመሃር ስለ ዝነበርኩ እየ ጠፊኤ። ክትሕጎሱ ማለት እዩ፣ ኣብዚ ናይ ሜዲኬሽን ዲፓርትመንት ትምህርቲ ነይርኒ ቅድሚ ሕጂ ናይ ፋርማሲ ዝወስዶ ነበርኩ። እሱ ከዓ ኮምፕሊት ገይረ ሰርቲፊኬተይ ሒዘ ክትሕጎሱ ማለት እዩ። ስለዚ እቲ ስለ ዝበርትዓኒ ትምህርቲ ኣብኡ ፎከስ ክገብር ኢለ ዓጽየ ነይረ እዚ ሚድያ። ሕጂ ቅልቅል ተበልኩሲ፣ እንታይ መስለኪ ኣደ ሓፍተይ፣ እቲ ፖለቲካሲ፣ ከመይ ይመስለኪ? ገለ ርእይቶ ገለ ብሉኻ። ኣታ መዓረይ፣ ኣታ መዓረይ ኣነ ዓዛባ ከማኻ በዓልቲ ስደት እየ ብዚ ምሳኹም ኣብዚ ስደት እየ ዝነብር። ከማኻ ኣነ ከማኻ ዋላ ሓንቲ ከማኸ መፍለይ የብለይን። ከመይ መስለክ ፖለቲካዊ ርእይቶ ከመይ ጌርና ነመሓይሾ ከመይ ትብላ ኣዱ ሽኮር እስከ ገለ? ኣብዚ ባህሊ ልዕሌኹም ዝስራሕ የለን። ንስኻትኩም ክነግረኩም ክንደይ ሰሃራ ገለ መለታት ጠሓሒስኩም ዝመፀኹም፣ ክንደይ ምድረ በዳታት፣ ክንደይ ሓራግፅ ርኢኹም ዝመፀኹም፣ ኣብቲ ኤርትራ ውትህድርና ዝነበርኩም፣ ብዙሕ ሽግርን መከራን ዘሕለፍኩም፣ ናብ ዘይትፈልጥዎ ምዕራባዊ ሃገር ክትኣቱ ከለኻ እኮ ሕስቦ፣ ንኣሜሪካ ንኤውሮጳ ክትኣቱ ከለኻ ናብ ፃዕዱ ሕውስ ክትብል እኮ ናብ ዘይትፈልጦ ቋንቋ መፂኹምሲ ቋንቋኦም ኣፅኒዕኹምስ ተማሂርኩም ሰሪሕኹምስ ንነብስኹም ኳንኩምሲ ንስድራኹም ገለን ትነብሩ ዘለኹም ሕብረተሰብሲ መነዳኒ እዩ ምሳኹም ክወዳደር፣ መነዳኒ እፍፉ፣ መነዳኒ ፃዕዳ እዩ ምሳኹም ክወዳደር። ምሳኹም ዝወዳደር እዩ። ምሳኹም ዝወዳደር የለን። ኣነ ነጊረኩም እየ። ኣብ ቅድሚ ኣምላኽ ኣነ ክዕልል ከለኹ ምስ ዝኾነ ወፃእተኛ ኣብዚ ንዓኹም ዝብለኩም ገለ መለ በቃ ከምኡ እዮም እየ ዝብሎም። እዚኦም ኣወዳት ገለ ኣነ ሕጂ ይብሎም ኤርትራዊ እንድሕር ኮይኑ እቲ ንዓይ ዓርከይ ዋላ ዝኾነ ሓበሻ እንተኾይኑ ዋላ ተተፋላሊና ሸጊርኒ ኣሎ 50 ቅርሺ ድያ 100 ቅርሺ ድያ ገለ ተይለዮ ይሰደለይ እየ ዝብሎም ሓበሻ ተኾይኑ። ዋላ ሓንቲ ኣለዋ ከዓ እኮ ካልእ ተመርዕየን ገለ በለ ክብረት ዘለወን ዝኸዳ ከዓ ኣለዋ እኮ። ዋ ቴክ ዩር ማዕረ ያ ሕጅስ ዋላ ንባዕልኻ ከማንሲ ኣነስ ሓደ ወፃእተኛ ተመርዒኻስ ከምዚኦም ሓበሻ ከምዚኦም ገለመልታት ትብል ተኾንካ ከማንሲ ኣንለስ ሓደ ሉዘር እንተዘይኮይኑስ እንታይ እሞ ከኽብረካ? ናይ ባዕልኻ your own people respect ዘይብልካ ሰብሲ እንታይ ኢሉ እሞ ሪስፔክት ክገብረካ? ንስኻ ሓደ ስኢሉ ኢንሰኪር ዝኾነ እንተዘይኮይኑ ኣነ ከማን ንሱ ፃዕዳ ኮይኑ ንባዕሉ ፃዕዳ ከምዚኦም ገለ ዝብል ተኾይኑ ኣየኽብሮን እየ። ናይ ባዕሉ ሕብረተሰብ ዘየኽብረ እንተኸኽብረኒ ኢለ እየ ንኽፅበዮ። ሓደ ውለው። ሃፍታም ልቢ ዘለዎ ይመስለኒ ነይሩ ማማ ፍታ። ሓቁ ኣለዓካ። ሕጂ ሕጂ ከሲት ሃፍቲሙ ጽጉማት ክሕግዝ ገንዘቡ ኣብ መዓላ ክውዕሎ ምስ ረኣኹስ ወይለከ እንተ እዞም ሃፍታማት ዝበሃል ልቢ ኣለዎም ክብል ጀሚረ። ኣነ ደኣ ለባም እንድየ፣ ባሕሪ ሙሉእ ልቦና ኣለኒ። ኣብ ልግሲ ድማ ኢደይን እግረይን ቆሪጨ እንድየ ዝህብ ኣንቲ ፍታው። ኣበይ ኣቐሚጥካየን ዝነበርካ ኣእዳው ደኣ እየን ሕጂ ትህበለን? ዋይ። ከምታ ደጀን ዝበለኪ ኣብ ደሞዝኪ እውን ለውጢ ገይረ ኣለኹ። ኣነ እኮ ኣብ ጠባይካ እየ ምቅይያር ዝደሊ ዘለኹ እምበሪ ንዓይ ብጉልበተይ ዝገዝኣኒ ይስእንን እየ። ትማሊ ፍታው ንኣቶ ሃብታይ ገዲፋቶ ምስ ሰምዑ ብዙሓት ሃፍታማት እዮም ክድውሉላ ውዒሎም። ርኢኻዮም እንዲኻ ኣካል ተናዊፀ ውዒለ ብምድዋል። እዛ ብሎክ መግበሪት ከም ትማሊ ገይረ ተጠቒመላ ኣይፈልጥን። ንኹሎም ጋም ከብሎም ውዒለ። እዋ። እሞ ብፅቡቕ እየ ኣርኪበ። ዝገርመኪ ኸ ደጀን ወደይን በዓልቲ ቤተይን ፍታው ተዘይመሊስካ ኣብዚ ገዛ ሰሓቕ ክትርኢ ኢልካ ከይትሓስቦ ኢሎሙኒ። ሓቆም። ገንዘብ ክትፈቅድ ተፀወገ ገፅካ ካብ ዝርእዩ ንዓይ ናፍቑ ሓቆም። ዋ። በሊ ሕጂ እስኺ ዓማም መሲልኪ። ኣታ ቆልዓ ትምሰል እንታይ ገደሰካ? ፍታው ኣብ ኣካይዳይ እውን ለውጢ ገይረ ኣለኹ። ኣብ ሰሙን ክልተ መዓልቲ ዓመይ ከም ትኾኑ ክገብር እየ። ክልተ መዓልቲ? ውሒዱ። እሞ ሓደ ኣፍ ዋና ክትኮን ደሊኺ? ኣታ ቆልዓ። ገለ ኣጋጣሚ ሲ ኢሎም ኻስ በረኸት መንግስተኣብን ባርያንሲ ገለ ነገር ቁሩብ ተሰሓሒቦም ነይሮም። ሕጂ ስማዕ ንዑስማን፣ እዞም ሰባት እዚኦምሲ ተረጋጊጾም እናረኣናዮም ከለናስ ንምንታይ ዘይንዓርቆም ይብሎ ንዑስማን። ጽቡቕ ጽቡቕ ሓሳብ ግርማይ ሓወይ ገለ ተባሂሎም ኣብዚ ከባቢ ገጀረት ባር ትበርህ ትበሃል ነይራ። ክጽምዋ ኮነሉ ተቋጺሮም ሽዑ ግዜ ሞባይል ኣይነበረን። ሕጂ ንባርያን ንበረኸት መንግስተኣብ በብመንገዶም ቆጺሮሞ ተራኺቦም። ሕጂ በረኸት ቅድሚ ካብ ሰዓት ሻርፕ መጺኡ። ቀዳማይ ተቋጺሩ ንሱ ቀዲሞም ጸኒሑ። ኮፍ ኢሉ እናዕለሉ ከለዉ መንግስተ ሰማያት ተዋርሶ የማነ መምህር ማለት ነው። የማነ ባርያ በዚ ኣጋጣሚ ንፈትዎ ስነ ጥበባዊ መምህርና ኩሉ ነገር ይመጽእ። ሕጂ ባርያ ስታይ እዩ ስማርት እዩ። በቃ ርኢ በሰበሎ ክዓርቁ ከም ደለዩ ፈሊጦም። ሕጂ ከይተዓረቑ ንኸለዉ ምስ በዓለይ ክዕረቑ እየ ኢሉ ዕላል ይጅምር። ካብ ኣርባዕቴናስ ቀዳማይ መን እዩ ዝመውት ትብሎ። ሽዑ እንድዒ ይብሎ። ቀዳማይ ግርማይ ሰሎሙን ክትመውት ኢኻ። ካልኣይ ከዓ በረኸት ክትመውት ኢኻ። ሳልሳይ ዑስማን ክትመውት ኢኺ። ራብዓይ ኣነ እየ ዝመውት ትብሎ። ሕጂ ብገበ ባይ መን ሃገርካዮ ብሎ። በቃ ነጊረኩም ኣለኹ ብሎ። ባርያ ካብኣ ኩሉ በረኸት መንግስተኣብ ካብኣ ኩሉ ቁልብ ኣቢሉ በረኸት ስለ ዝፀውዖ፣ በረኸት ከዓ ክዕረቆ ኣኸሉ። እቲኣቶም ከሎ ኣስፋር ከሎ ፅኒዖም ከሎ፣ ሓራይ ባርያ ብሎ። ካብ ልዓልካ እዛ ርእሲ እዚኣ፣ ታሪኾም ኣቶም ያ፣ ያ። ሓራይ ባርያ። ካብ ልዓልካ እዛ ርእሲ እዚኣስ፣ ግርማይ ስለ እንተ ደኣ ክሞት ኮይኑስ፣ እዛ ክላስ መብጽዓ ዘይንኣቱ ያ። ይብሎ። ንስኻ ድሕሪኡ ስለ ተኸይድሲ፣ ንስኻ ቀድሞ ተብሎ። ሽዑ ራስ መንግስቲ እንታይ ይብል? ሸሞንተ ቢያጆ ደንጎላ መጽቀጢ። ጅቢ ግርማይ ሰብ ኢሎ። ካብ ገለ ብዘይ ስታይ ተገብቲሎም ሸሞንተ ቢያጆ። ዋ። ይገርም እዩ። ታዲያ ከኣ ከለኻ ክሳኻ ከኣ እቶ ብሎ ረኸብካ። ሕጂ እቲ ዕርቂ ተወዲኡ እኳ እዩ። እዋ። ታዲያ እንታይ ይብል? 10 ኩንታል ሲሚንቶ ምስ ደግዳጊታ ምን? 10 ኩንታል ሲሚንቶ ምስ ደግዳጊታ ምእንታን ከይምለስ። ሰብኣይ ሕጂ ስእልስ ቀሪጾሞ፣ እዋ። ከምኡ ክገብርዎ ገለ ሓሪቖም። እዋ። ሽዑ ንዑስማን፣ እዚ ከይትዛረብ ደስ ኢሎም። ሽዑ ዑስማን ከላይ፣ ኣታ ግርማይ ሓወይ፣ ኣንታ እሞ እንታይ ኢኻ ደሓን? ፍየል ተበለስ፣ ኣረ ዲኻ ክትገብሮ ሕጂ እንታይ ኢልኩም? ኣበይ ክትገል? ኣበይ ክትገል? ከምዚ ኣሎ፣ ኣሎ፣ ሻለካ፣ እዋ። ናፍቖም ሻለካ። ያ፣ ናይ ብሓቂ፣ ናይ ብሓቂ። ግን ሞት ዝናፈቐ ጠጠጠ ሓደ እንድዩ። ኣይረኸቦምን፣ ግን ኩሉ ግዜ እናዘከርናዮ ስለ ንነብር ህያው እዩ። ናይ ብሓቂ። ስርሖም ዋላ ኩሉ ነገሮም። ናይ ብሓቂ። ኣብ ዝተራኸብናሉ ከምዚ ኢልና ክንዕልል እዚኣ ንባዕላ ሲ ዓባይ ነገር እያ። ክብሪ ግብኦ። ዓባይ ነገር እያ። ምናልባት ሓንቲ ካብ ክልቴኹም እስከ ዘኩሩና እዛ ናይ ደሃብ እንታይ እያ ትብል? በቃ እዚኣ እንድያ። ጽናሕ። ወዲ ሓቢር ኣስማዕና ቁሩብ ቁመት ሓዚ ጫፍ። እወ። እወ፣ እወ፣ እዚኣ እንዲ ዓለምየ፣ እዚኣ እኮ ዓለምየ፣ ዓለምየ እዚኣ ኣላ 30። ፋኑስ፣ ኣይንሳን እያ። ኣስማዕና ንእሽተይ። ካልእ እያ እዚኣ። ግበር። ኣስማዕና ንእሽተይ። ስምዓያ፣ ስምዓያ፣ ስምዓያ እዚኣ። ሕራይ። ህይ። ለባም ተሳኢንና። ተቓንዛ፣ ተቓንዛ፣ ቁሩብ በላ ኣላ፣ ወዲ ሓምቢር፣ ተቓንዛ። እስከ፣ እስከ፣ ወዲ ሓምቢር ንእሽተይ ድረፍ። እወ፣ ንእሽተይ። ኣይ፣ ምትሓዛ እንዴት ኢላ፣ እታ ክሰ- ንእሽተይ፣ ንእሽተይ ደሓን። ዓባይ ድያ ነይራ ንእሽተይ? ኣይ። እወ፣ ኣነ እኮ ፈትየ ክደርፍ ከይደ ዝገርመኩም። እስከ ድረፍ፣ እስከ ድረፍ፣ ድረፍ፣ ድረፍ። ላግደፈና። ሓንሳብ፣ ሓንሳብ ደንደነይ። ንእሽተይ እስከ፣ ወዲ ሓምቢር። እወ፣ ኣበይ ገዝካ እምባ? እቲ ግጥሚ ኢና እሞ ክነባላሽዎ። ደሓን ኣይተባላሽዎን እዩ። ሓደ፣ ክልተ፣ ሰለስተ። ሓደ፣ ክልተ፣ ሰለስተ። ቁንቺ፣ ቁንቺ፣ ነኒ፣ ኣለምንቲ፣ ነኒ። ዋይ፣ ኣይደልዮን እየ፣ ዋ፣ ኣይደልዮን እየ። ዋ፣ እበኩለ ኢሎም ቆድሑኒ። ወይ፣ ወይ፣ ብለሶ፣ ብለሶ፣ ዓባይ ነይሩ ንእሽተይ። ሰብ መምዘኒኡ በቲ ለውሃቱ ጥራይ ኣይኮነን። መምዘኒኡ በቲ ቁመቱ፣ በቲ ግጅፉ ጥራይ ኣይኮነን። በቲ ፍልጠቱ ጥራይ ኣይኮነን። እቲ ቀንዲ መምዘኒ ናይ ሰብ ብስምዒት ዝበሰለ ምዃን እዩ። ምኽንያቱ ሰብ ልዕሊ 90% ስምዒት እዩ። ስምዒት በሲሉ ዝበሃል ሰብ እኮ መዓስ ሓያል ይኸውን፣ መዓስ ለዋህ ይኸውን፣ መዓስ ጎራሕ ይኸውን ሚዛኑ ዝፈልጥ እዩ። እዞም ብስምዒት ዘይበሰሉ ኸ፣ ኣነ እኮ እንተ ሓሪቐ መትሓዚ የብለይን፣ እንተ ተቐይመ ኣብዛ ኩርምተይ እያ ድሕዝ ኢሎም ውዑያት፣ ተባኣስቲ፣ ኮረይቲ። ምስዞም ከምዚኦም ዓይነት ሰባት ብስምዒት ዘይበሰለ ክትራኸብ ኣይትኽእልን ኢኻ። ትርጉም ዘለዎ ዕላል ከተዕልል ኣይትኽእልን ኢኻ። ኣይትራኸብን ኢኻ። ብስምዒት ኣይርድኣካን እዩ። ኣይትርድኣካን እያ። ብስምዒት ተደይ በሲሉ ሰብ ኣብ ሓዳሩ ሰላም ኣይህልዎን እዩ። ምኽንያቱ ሓሙሽተ ዓይነት ፍቕሪ ኣሎ ንበሎ። ግዜ ድያ ትደሊ? ምኽባር ድያ ትደሊ? ሓገዝ ድያ ትደሊ? እንታይ እያ ትደሊ? እንተፈሊጡ እሱ ዝደልዮ ጥራይ ኣይኮነን ዝህብ፣ ንሳ ትደልዮ እዩ። ብስምዒት ዘይበሰለ ተኾይኑኸ? እብላዕ ኣለኹ፣ እስቲ ኣለኹ፣ ንብረት ገዚኤላ እንታይ ጎዲልዋ ዝብል ብዙሕ እዩ። እዚኦም እቶም ስምዒት ዘይበሰሉ እዮም። ንምንታይ ድዩ ሓዳር ሰላም ዘይብሉ ሰብ? እዚ ስምዒት ዘይበሰለ ሰብ ብቐሊሉ ትፈልጦን ኢኻ። ከምኡ መዓስ ተጸብየያ፣ ከምኡ መዓስ ተጸብየዮ ንብሎም ሰባት የለውን። ምኽንያቱ ኣይበሰሉን። ዓቢ ከሎስ ሓንጎሉ ግን ናይ ቆልዓ። ዓባይ ከላ ሰውነታን ዕድሚኣን ኣተሓሳስባ ግን ናይ ቆልዓ እዩ። እዞም ብስምዒት ዘይበሰሉ ሰባት ኣይወሃሃዱን እዮም። ዓለም በቲ ናተይ ሕጊ ክትከይድ ኣለዋ፣ ክሰምዓኒ ኣለዎ፣ ክእዘዘኒ ኣለዎ ዝብል ሰብ ኣይበሰለን። ስምዓኒ፣ መንገዲ ሃብትን ጥበብን ንፈትሽ። ስቕ ኢልና ደድሕሪ ሃፍታማት ስለ ዝኸድና ዝሃፍተምና ኮይኑ ይስምዓና ኣሎ። ንዑ ጥራሕ ከም ኣማራጺ ስለ ዝሓዝናዮ እኮ እዩ እቲ ጸገም። ካልእ ኸኣ እምበር የለን። እሞ ንዑ ኸ በገባብ ንጥቀመሉ ኣለና ዲና? እስከ ሕሰባ። ንምንታይሲ ኣወዳት ጥራሕ ሃብታማት ኮይኖም? ዋይ! እስከ እዚኣ መልሳለይ። ጻዕራማት ስለ ዝኾኑ። ኦይ፣ ሳሪ ኸኣ ጓለይ። ንሕናስ ንጽዕር ዶ ኣይኮናን ዘለና? ካብ ምጽዓር ዶ ዓዲ ውዒልና ንፈልጥ ኢና? ገለ ዘይተረድኣና ንደቂ ተባዕትዮ ጥራሕ ዝተዋህበ ጸጋ ኣሎ። ነዚ ኢና ኸኣ ክንፍትሾ ዘለና ዝብለክን ዘለኹ። ኣበይ ኬድና ኢና ክንፍትሾ ትማርቲ? ኣብዛ ምድሪ። ለንቅነ ስቕ ኢሉ ከምዚ ሓሳብ ጥራሕ እዩ ዝመላለሰኒ ዘሎ። ዋይ ደቂ ተባዕትዮ ጥራሕ ሃብታማት ኮይኖም። ሃተውተው እዩ እዚ። ስቕ ኢልካ ሃውቲትኪ ተሃውትትና። ቧእ። ከመይ ጌርና ምስ ኣወዳት ተጸጊዕና ጥራሕ ህይወትና ንቕይር ንሕሰብ? ከይተጸጋዕና ኸ ኣይከውንን እዩ በቃ። ተጸጊዕኻ ሸሪጥካ ገለ ጥራሕ እዩ ዝህፍተም። ካልእ የለን። ዋ፣ ኣቲ ትማርቲ ግደፍና እንዶ። ተዝኸውን ደኣ ንሕና ምሓሸና እኮ። ግን የለን፣ ኣይጸናሕናን ከኣ። ኣነ ኸኣ ንምንታይ ዘየለ እየ ዝሓስብ ዘለኹ። ዋ፣ ዋይ ንሕና ኸ ሃፍታማት ዘይንኸውን? እስከ ሕሰባ። እንታይ ዓይነት ሕቶታት ኢኻ ትሓተና ዘላ? ዋ። ስምዕኒ እንዶ ማርቲ ክነግረኪ። መን ረኺብኪ ነይሩ ድዩ? ውሽጣዊ ሕልናይ። ለይቲ ሃንደበት እያ እዛ ሓሳብ መጽያትኒ። ዋይ፣ መሓዛይ ተወቂዕኺ ኣለኺ። ግዳ፣ ዕድመ ይኸደና ኣሎ፣ እንታይ ንግበር? ዋ። ኣትን ኣዋልድ፣ ሃብታማት ክንከውን ድዩ ሕልምና? ሕልሚ ጥራሕ እሞ እንታይ ይዓብስ? ኣየናይ ሕልምኻ? ንሕልምኻ እኮ እሞ ዋጋ ክትከፍለሉ ኣለካ። ኣነ ኸኣ ኣክንዲ ጁባ ወዲ ጥራሕ ምጥማት ኣእምሮኦም ነንብቦ እብለክን ኣለኹ። ጥበብ ሃብቶም ንመርምሮ። ኣቲ ማርቲ፣ እንታይ ጥራሕ ንወዳት ጥራሕ ሃብታማት ጌርኪ ትሓስብዮም? ብዙሓት ኣዋልድ እኮ እሞ ኣለዋ። ከምዚ ኣብ ዝተፈላለየ ሞያታት ገለገለ ተሳቲፈን እኮ ነብሰን ዝኽእላ ኣለዋ። ኣነ ግን ብዛዕባ ነብስኻ ምኽኣል ዘይኮነ ብዛዕባ ምህብታም እየ ዝዛረበክን ዘለኹ። ንምንታይሲ ኣወዳት ጥራሕ ሃብታማት ኮይኖም? ዋይ! እስከ እዚኣ መልሳለይ። ኣምላኽ ዓዲልዎም ምኸውን እምበር እዛ ዘረባስ ሓቅኺ ኢኺ። ኣብ ሃፍትስ ማዕርነት ትበሃል የላን። ኣነ ኸኣስ ኣስተውዒለላ ዘይፈልጥ። ግን ትፈልጣ ዲኽን? ኣብ ዓለም ሙሉእ ኣወዳት ጥራሕ እዮም ሃፍታማት። እሞ እዚ ከይፈለጥካ ደኣ ከመይ ጌርካ እዩ ክህፍተም? ኦ፣ ኣፍ ዘይብል ዕዮ ገዛ። ስምዓኒ፣ ህይወትና ካብ ምቑሕ ወድን ተጸባይነትን ከነናግፋ ጥራሕ እዩ ዘለና። ሃብታማት ገዛእቲ እዮም። እዚ ናይ ገዛእን ተገዛእን ህይወት ከኣ ንዓና ከብደና ኣሎ። እኸብደና ጥራሕ ዘይኮነስ ወርጊ ሃስየና ኣሎ። ኣቲ እሞ ከመይ ጌርና ኢና? ንዕንዶ በጃኺ ኢለኪ ምስ ኣወዳት ኣባኢስኪ እንጀራና ከይትዓጽውልና። ባእ። ዓጢቓትልና እንደ ሎማዓንቲ። እስኪ ንገለ ሓሳብ ኣፋጢጣትና። ኣነ ዝረኣየኒ ዘሎ ቀልጢፍካ ህፍትም ኢልካ ካብ ሓደ ብሩኽ ከኣ ክልተ ቆልዑ ትውለድ ኣቢልካ። መቸም ዝጠፋእኩም ኣይመስለኒ። እዚአን መብዛሕትአን ጽቡቓት ደቂ ኣንስትዮ ንምንታይ ድየን ሲንግል ድኾና? እንተ ደኣ ሪሌሽንሺፕ ጀሚረንሲ ገንዘብ ክኽፈላ ስለ ዝደልያ እኮ ኣይትሽግር። ኣንታ ሓፍተይ፣ እዚ እኮ ፍቕሪ እዩ። እዚ እኮ ዝምድና ምምስራት እዩ እምበር፣ እዚ ሽቁል ኣይኮነን፣ ኣ? ሽቁል ረኺብክዮስ ገንዘብ ክትክፈሊ? ንዕባ። ድሓር ከኣ ከምዚኦም ተዛረብቲ ዝብልዎ እንተኾይኑሲ ፍቕሪ መስዋእቲ ሓትት እዩ። ፍቕሪ ተማቒልካ እዩ። ተማቒልካ እዩ። ንዕባ። ዋዕ። ናይ ጀርመን ክንሓተኩም ተደቢርና ይቕሬታ፣ ተኣኪብና ወዲእናኩም ኢና ብሕሜታ። እወ፣ መዘና ዘይብልኩም መሰታ፣ ብለይቲ ትሰርሑ ትጽዕሩ። ድሮ ድሌለይ በራሕ፣ ብሩ ትውድእ። ንምስክር፣ ናይ ለይቲ ትሰርሑ ምስክር ደይትበቕዑ ካበለለይ። ናይ ለይቲ ትሰርሑ ንምስክር ደይትበቕዑ። እወ። ንዑ ስምዑ በላ። ደረቓት ኢኹም ተረርቲ ፍጹም ደይትነቕዑ። እንተ ጸገም ጸገም ኣለኩም። ኣብ ቢራ ኮይኑ መዓልኩም መስተ ተብዝሑ ኾንኩም። ኣይትጽልኡና ናትኩም ተሂብናኩም፣ ኣይትኾርዩልና እንተኣረምናኩም። ከም ሰብ ማይ ደይትሰትዩ ቢራ ሰቲኹም ትሸኽሩ ካበል። ከም ሰብ ማይ ደይትሰትዩ ቢራ ሰቲኹም ትሸኽሩ፣ ኣብ ዳስ ኣብ መርዓኹም ኣብ ዳስ ወጺኹም ልዕሊ ቴንዳ ትሓድሩ። እወ እንታይ ይሽግርኩም እንታይ ይቁንቁናኹም ኣብ ቴንዳ ትሓኽሩ ካበለለይ። እንታይ ይሽግርኩም እንታይ ይቁንቁናኹም ኣብ ቴንዳ ትሓኽሩ፣ ኣበርኩም ኮይኑ ከልኪልኩም ንኸይትፍቀሩ። ኦይ። ኦይ ኣይትበል። እንታይ ወሪድኩም ኣብ መርዓኹም ትዘሉ፣ እንታይ ይሽግርኩም መርዓትኩም ትሕንግሩ ካበለለይ። እንታይ ይሽግርኩም ኣብ መርዓኹም ትዘሉ፣ እንታይ ይሽግርኩም መርዓትኩም ትሕንግሩ፣ እስከ በሉ ስቕ ከኣሉ፣ ኣይትሕመዩና ኣይትበሉና ውራይኩም ግበሩ። ብመንነትካ ትኾርዕ ዶ? ሕጽር ዝበለት መልሲ። ብጣዕሚ። ጽቡቕ። ብዜግነትካ ኤርትራዊ ምዃንካ ከ ትኾርዕ ዶ? ብጣዕሚ። ጽቡቕ፣ ቴንክ ዩ። ሕጂ ኣብዚ እዋን እዚ እቲ ቀንዲ ሽግር ፈጢሩ ዘሎ ብዓቢኡ ኣብ መንነትን ኣብ ዜግነትን እዩ እቲ ዓቢ ጸገም ዘሎ። እስከ ኤርትራዊ ምዃንካ እስከ እኾርዕ ኢልካ፣ ብምንታይ ትኾርዕ ኤርትራዊ ምዃንካ? ሕጂ እንታይ መስለካ፣ ኣነ ኤርትራዊ ምዃነይሲ ኣደኻ፣ ካብ ኣደኻ ዋላ ሰነፍ ኣደ ክትከውን ትኽእል እያ፣ ኖ? ሰነፍ ኣደ፣ ከምዚ ደሓን የላን ዋላ ንበል። ግን ኣደኻ ኣደኻ እያ። ካብ ኣደኻ ወጻኢ ከኹርዓካ ትኽእል ኣደ ምንታይ ኢኻ ክትገብር? ኣነ ሕጂ ኣብ ኤርትራ ክውለድ ስለ ዘለኒ ባዕለይ መሪጸ ሓሲበ ገለ ኣይኮንኩን ተወሊደ። ግን ኣብ ኤርትራ ተወሊደ። ስለዚ ዓደይ ኣብ ኤርትራ ስለ ተወለድኩሲ ነታ ዓደይስ ገለ ይብልኒ። በቲ ዘለኒ ሽግር ብኤርትራዊ ብሰንኪ ምዃነይ ብኤርትራ ዘሎ ጸገም ግን ኣነ ደም ነቢዐ ኣይጸግብን እየ። ብጣዕሚ እየ ዝሓዝን። ምርጫ እንተዝኸውን ነይሩ፣ ስለምንታይ እሞ እቲ ዝሓመቐ ህይወት ኤርትራዊ ክነብርስ መን እዩ ክመርጽ እሞ? ኣነ ይመረጽኩን ማለት እዩ። ኤርትራ ካብ ካናዳ ዝጥዕም ምሽ ዓዲ የለን። ምርጫ ክትውለድ ገለ ገለ እንተዝኾን ማለት እዩ። ግን ኣብ ካናዳ እየ ኣነ ንስደተኛታት ዝበለጸ ዓዲ እዩ። ግን ኣነ ዓደይ እየ ዝናፍቕ ዘለኹ። ዓደይ ክምለስ ይደሊ። ምኽንያቱ ንሳ እያ ናተይ ኣማራጺ ይብለይ። ኣደይ ክንዲ ኣቦን ክንዲ ኣደን ኮይና እያ ኣዕብያትኒ ዝብል ተደጋጋሚ ዘረባ ንሰምዕ ኢና። ግን ናይ ብሓቂ ኣደ ክንዲ ኣቦን ክንዲ ኣደን ኮይና ክትዕቢ ትኽእል ድያ? እስከ ንርአ። ናይ ኣደ ፍቕርን ሓልዮትን ከመይ እዩ ዝግለጽ? ኣዴኻ ብጣዕሚ ስለ ተፍቅረካን ስለ ትሓልየልካን፣ ኢኖ በሊዕኻ ትጸግብ እውን ኣይመስላን እዩ። ተዓንቂፍካ ወዲቕካ እንድሕር ሪኣትካ ቅድሜኻ ስጥሓኒ እያ ትብለካ፣ ከይትወድቅ ከይትዕንቀፋ ብጣዕሚ ከምዛ እንቃቑሖ እያ ትንከባኸበካ። እቲ ምንታይ ብጣዕሚ ስለ ትፈትወካ። ቆሪርካ ጸኒሕካ ኣብ ሕቑፋ እትው ተኢልካ ማሞቕ እዩ። ኢኖ ናይ ኣቦኸ ከመይ እዩ ዝግለጽ ተዳ ኢልና፣ ኣቦኻ ኢኖ ንኽትወድቕን ክትፍትንን ክትዕንቀፍን እዩ ዝደፋፍኣካ። እንድሕር ወዲቕካ ቅድሜኻ ስጥሓኒ ኣይኮነን ዝብለካ። እንታይ ደኣ እዩ ዝብለካ? ብኣንጻሩ መትረሪ ኢኻ እዩ ዝወደይ፣ ተስእ እዩ ዝብለካ። እዚ እዩ እቲ ፍልልዩ። እቲ ምንታይ ከም ገዛኻ ኣዴኻ ኣብ ደገ የላን፣ ከም ገዛኻ ኣይኮነን። እዛ ዓለም እንዳወደቕካ እንዳተሳእካ ኢኻ ትኸዶ እንዳተጓነጽካ። ስለዚ ተሪር ኮንካ ንደገ ክትወጽእ ሶፍት ንኸይትኸውን ትሬን ይገብረካ ማለት እዩ፣ ይዕልመካ ማለት እዩ። ስለዚ ናይ ኣቦ ሓልዮት ከዓ ከምዚ እዩ ዝግለጽ። ፍቕሩ ከዓ ዋላ ንደገ እንድሕር ወጺኻ ምስኡ ዝኾነ ሽግር ዋላ ጸልማት ኣጋጢሙ ኣይትፈርሕን ኢኻ። እቲ ምንታይ ኣቦይ ኣሎ ምሳይ፣ ዘፍርሕ ነገር የለን። ናይ ሴፍቲ ስምዒት ከም ዝስምዓካ እዩ ዝገብር። እዚ እዩ እቲ ፍልልይ። ኣዴኻ ብጣዕሚ ስለ ንፈትዎ ምስ ኣዴና እንድሕር ዓቢና ናይ ደገን ናይ ውሽጥን ስለ ዝሰርሐት ናይ ኣቦን ናይ ኣደን ዘማልእት ይመስለና። ኖ፣ ስለ ዝፈተና ኢና ከምኡ ንህባ ዘለና እምበር እቲ ናይ ኣቦነት ስፒሪት ተፈጥሮ ኣይዓደለታን። ንኣቦ እውን ከምኡ ኣቦኻ ዋላ ናይ ውሽጥን ናይ ደገን ይስራሕ ደኣ እምበር እቲ ናይ ኣደ ስፒሪት ተፈጥሮ ኣይዓደለቶን። ናይ ኣቦ ጥራይ እዩ ከማልእ ዝኽእል። ብገለ ክፋል ተወሰነ ከማልእ ይኽእል እዩ፣ ግን ኩሉ ነገር ከማልእ ኣይክእልን እዩ። ኣደ እውን ልክዕ ከምኡ። ስለዚ ነናቶም ሮል እዩ ዘለዎ እምበር ተፈጥሮ ስለ ዘይዓደለቶም ናይ ክልቲኡ ክጻወቱ ኣይክእሉን እዮም። ንዓኹም ከ እንታይ እዩ ዝመስለኩም? እስከ ኣብ ኮመንት ሴክሽን ጽሓፉለይ። ናብ ካልኦት ከዓ ሸር ግበሩ፣ ሓሳባት መታን ከቐምጡ። I love you all። ዝኾነ ሓገዝ ናይ ቴራፒ ኦር ናይ ሂሊንግ ኣገልግሎት ተደሊኹም ኣብ ኢንስታግራም ቮይስ መሰጅ ስደዱለይ። See you guys. Peace and love. ግደፍ ብለካ ኣለኹ። ወዲ ብሰል ዕንዱ ግደፍ ብለካ ኣለኹ። ግደፍ። ኣብ ዝሕሉ ቆርጽኩም ከኣ እዚኣ። ስለዚ ነዞም ከምዚኦም ብጉብዝንኦም ከለዉ፣ ምስ ህይወቶም ከለዉ፣ እንዳተጸለሉ እንዳረኣኹምዎም ከለዉ ጊፍቲ ትህብዎም ዘለኹም፣ ናይዞም ሰባት እዚኣቶም ተሓተቲ ንስኻትኩም እዮም። ምኽንያቱ ኣልሚስኩሞም ክሰርሑ ይክእሉ ጌርኩም። ከም ዘይሰርሑ ጌርኩሞ። ኣንቱም ነጀውስ ሓሳኳት ጠረይቕ መረይቕ፣ ተጸጊሙ ብካንሰር ዝሓመመ ሰብ ሃቡ ኢልናኩም ግን ትም ኢልኩም ትርእይዎ፣ ኣይትህብዎን ኢኹም። ነቶም ትህቡ ይትምልከተኩም እያ። እቶም ንጽጉም ዘይትሕግዙ፣ ንጥዑይ ሰብ ተጸልሉ ዘለኹም ብጊፍትን ብገለን እንዳገበርኩም ግን ተሓተቲ ኢኹም። እቶም ዘይስነ ባህልና ሕማቕ ምቑራጽ እንዳቆረጽኩም ነዚ ህዝቢ ተጸልዎ ቆረጽትን እቶም ሕማቕ ትቆርጹን እቶም ብጥዑይ ከሎ ኣብ ክንዲ ንጽጉም ትሕግዙ ተጸልልዎም ዘለኹም ጊፍት ትህቡ ከኣ ንስኹም ከኣ ተሓተቲ ኢኹም። ኣይ ቲንክ ሰሪቕኩም ኢኹም ትህብዎም ዘለኹም እምበር ብምንታይ መዓ ካበይ ኣምጺኹሞ? ሰሪቖም እቲ ገንዘብ ትህብዎም ተሎ። ኣይትሃብኒ ዋላ እዚ ከማን ንዓይ። እዋ። Congrats. Like, really? እሺ፣ ከምቲ ትሪእዎ ኣለኹም፣ እቲ ሓውና ብጣዕሚ ብዘሕዝን ኩነታት በዓልቲ ገዝኡ ቺት እናገበረትሉ ወይም ድማ እናደረበት ምስ ረኸባ ብሃምዚ ብንዴት እዩ ኣቕሓታታ ኩሉ ንብረታታ ብመስኮት እንዳሰንደወ ትሪእዎ ዘለኹም ብጣዕሚ ብሕርቃንን ብንዴትን እዩ። እዚ እውን ንብዙሓት ሰባት እናስሓቐ ይርከብ። ከምኡ እውን ብዙሓት ሰባት ንምንታይ ንፖሊስ ዘይናገር፣ ዘየእስራ፣ ዘየዋርዳ እንዳበሉ እዮም ሓሳቦም ዝህብዎ ዘለዉ። ንስኻትኩም ኸ እንታይ ትብሉ? ማለት እቲ ቪድዮ ምስ ዝረኣኹምዎ እዩ፣ ኩሉ ኣቕሓታታ እዩ ኣውፂኡ እናሸንደወ ነይሩና። እንታይ መስለኩም? እስቲ ሓሳብኩም ኣብ ኮመንት ጸሓፉልና። የቐንየለይ። መናእሰይ ግደፉ እንዶ ትጸግቡ ኣለኹም። ናብ ልብኹም እንዶ ተመለሱ። ግደፉ፣ ግደፉ፣ ግደፉ እንዶ በስመ ኣብ በሉ። በስመ ኣብ ኢልኩም እንዶ እኽሊ ብልዑ። ሕደጉ እንዶ ቅድም ከምኡ እኮ ነበርና። በስመ ኣብ ኢልና ኢና እንጀራ ንበልዕ ነርና። ደቂ ቀዳሞት፣ ኣነ ወዲ 90 ዓመት ሕማቕ እየ ዝርኢ ዘለኹ፣ ሕማቕ እየ ዝሰምዕ ዘለኹ። ሓደ ቃል እንዶ ንኹን፣ ኣታ ግደፉ እንዶ ብኻራ ኣይንቃተል። ኣታ ብኻራ እኮ ተዋዲእና። ሕደጉ ንሓንቲ ቃል ኮይንና ሓወይ ሓወይ ንበሃል። ሕደጉ እንዶ እታ በስመ ኣብ ንበል። ኣብ ውዕለትና ደይንውዕል፣ ሸቂልና ደይንብዕል እንታይ ኢና ኮይንና? ሕደጉ ብኻራ ኣይትተሓራረዱ፣ ግደፉ ብፋስ ኣይትፋለጡ፣ ብዱላ ኣይትዋቕዑ፣ ገንዘብ ክተሕድጉ ኣይትቃተሉ። ኣኸለ እንታይ ክዛረብ ታብሉ ሓሊፈ? እንታይ ክንዛረብ ታብሉ ሓሊፈ? ኣታ ሕደጉ እንዶ ከምኡ ደና ነርና ኣታ። ታክሲ ዝወዳእኹም ሰባት ድማ ብጣዕሚ ካብ ልቢ የመስግነኩም። ኩሉ ነገር ሙሉእ ይበለልኩም፣ ይስተኻኸለልኩም ኣብ ህይወትኩም። እታ ሎማዓንቲ መደብና እዚኣ ትመስል ነይራ። ብጣዕሚ የቐንየለይ። እስካዕ ቀጻሊ ቪድዮ ንራኸብ። ደሓን ቀንዩ።